ሓደ ዝገርም ነገር ክነግረካ። እቶም ካብ ሰብ ንላዕሊ በላሕትን ስምዒታዊ ብስለት ዘለዎምን ሰባት ብተደጋጋሚ ኣዝዮም ዝደኸሙ ኮይኖም ትረኽቦም። እዚ ድኻም እዚ ግን ካብ ምብዛሕ ስራሕ ዘይኮነስ ካብ ምብዛሕ ሓሳብ እዩ ዝመጽእ። ቅድሚ ሰዓታት ዘብቅዐ ዕላል ኣብ ኣእምሮኦም ደጋጊሞም ይሓስብዎ። ፈጺሙ ክዉን ዘይኮን ትርኢታት ድማ ብኣእምሮኦም ይሰርሑ። ፍርቂ ለይቲ ካብ ድቃስ ተሲኦም ኮፍ ኢሎም ይሓድሩ። እዚ ዝኸውን ዘሎ ገለ ነገር ስለ ዝተበላሸወ ዘይኮነስ ሓንጎሎም ከምዚ እንተኾነኸ ካብ ዝብል ሕቶ ከዕርፍ ስለ ዘይደለየ ጥራይ እዩ። እቲ ዝዓበየ ስነ ኣእምሮኣዊ ምስጢር ድማ ኣብዚ እዩ ዘሎ። እቲ ንሓደ ሰብ ሓላይ፣ ጥንቁቕን ንስምዒት ካልኦት ዝርድእን ዝገብሮ ናይ ኣተሓሳስባ ልማድ፣ ንዕኡ ባዕሉ ብስቕታ ዘድክሞ ልማድ እዩ። ስለዚ ሎሚ መዓልቲ ብዛዕባ እዞም ኣዝዮም ዝሓስቡ ሰባት ስነ ኣእምሮኣዊ ትንተና ክንገብር ኢና። ኣብ ሓንጎሎም እንታይ ይፍጸም ኣሎ? እዚ ኩነታት እዚ ከመይ ኢሉ ይጅምር? ብዛዕባ መንነቶምከ እንታይ ይሕብረና? ብሓባር ክንሪኦ ኢና። ቅድም ቀዳድም ተመራመርቲ ነዚ ልማድ እዚ እንታይ ኢሎም ከም ዝጽውዕዎ ንርአ። ክኢላታት ስነ ኣእምሮ ጎዳኢ ምሕሳብ ወይ ድማ ማልኣዳፕቲቭ ሩሚኔሽን ኢሎም ይጽውዕዎ። እዚ ማለት ኣእምሮ ኣብ ሓደ ዓንኬል ሓሳባት ተታሒዙ ደጋጊሙ ክዘውር ከሎ ማለት እዩ። ብፍላይ ድማ ብዛዕባ ዘይርጉጽ ነገራት፣ ሕሉፍ ፍጻሜታት ወይ ማሕበራዊ ዝምድናታት። ኣብ ዩኒቨርሲታት ዩልን ሚቺጋንን ዝተገበሩ መጽናዕትታት ከም ዘርእይዎ፣ እዞም ሰባት እዚኦም ብሰንኪ ድኻም ወይ ስግኣት ዘይኮነ ዝጭነቑ፣ ኣብ መብዛሕትኡ እዋን ብተደጋጋሚ ዝሓስብሉ ምኽንያት ሓንጎሎም ምስ ዝተፈላለዩ ፍጻመታት ናይ ምትእስሳርን ምልክት ናይ ምርዳእን ፍሉይ ብቕዓት ስለ ዘለዎም እዩ። ወትሩ ይፍተሽ፣ ወትሩ ይትንትን፣ ወትሩ ትርጉም ክረክብ ይጽዕር። ስለዚ እቲ ጸገም እምበኣር ብልሒ ዘይምህላው ዘይኮነስ፣ እቲ ናይ ምስራሕ መስርሕ ደው ክብል ዝእዝዝ ምልክት ስለ ዘይረክብ ጥራይ እዩ። ብወገን መጽናዕቲ መትንታት ክንሪኦ ከለና፣ እዚ ኩነታት እዚ ምስቲ ምናልባት ሰሚዕካዮ እትፈልጥ ክፍሊ ሓንጎል ይተሓሓዝ። ንሱ ድማ ፕሪፍሮንታል ኮርቴክስ ይበሃል። እዚ ክፍሊ ሓንጎል እዚ ንመደባት ምውጻእ፣ ንምትንታንን ንባዕልኻ ንምግምጋምን ሓላፍነት ዘለዎ ክፍሊ እዩ። ኣብቶም ኣዝዮም ዝሓስቡ ሰባት ግን እዚ ክፍሊ እዚ ኣብ እዋን ዕረፍቲ እውን እንተኾነ ኣዝዩ ንጡፍ ኮይኑ ይተርፍ። ብተወሳኺ እቲ ኣብ ድሕሪ ባይታ ሓንጎል ዝሰርሕ ስርዓት ወይ ድማ ዲፎልት ሙድ ኔትወርክ ብቐጻሊ ናይ ውሽጢ ዕላል ይፈጥር። ብሰንኪ እዚ ድማ ኣእምሮኻ ወትሩ ንጡፍ ወይ ድማ ኦንላይን ይኸውን። ብቐጻሊ ይፍትሽ፣ ገና ንዘይተገብሩ ዕላላት እውን ምላሽ የዳሉ። እቲ ዘገርም ነገር ግን እዚ ልማድ እዚ ኣብ እዋን ብስለት ዝጅምር ኣይኮነን። ንብዙሓት ካብቶም ሕልንኦም ዝጭነቕ ሰባት እዚ ልማድ እዚ ካብ ንእስነቶም ወይ ህጻንነቶም እዩ ዝጅምር። ኩሉ ምብዛሕ ሓሳብ ሓደ ዓይነት ኣይኮነን። ክኢላታት ስነ ኣእምሮ ነዚ ኣብ ክልተ ይኸፍልዎ። እቲ ቀዳማይ ዓይነት ኣወንታዊ ምሕሳብ ይበሃል። እዚ ማለት ንርእስኻ ንምብጻሕ፣ ስምዒትካ ንምርዳእን ዓለም ብግቡእ ንምግንዛብን ናብ ውሽጥኻ እትምልከተሉ መንገዲ እዩ። እዚ ዓይነት ኣተሓሳስባ እዚ ሚዛኑ ክሕዝ ከሎ ዓቢ ሓይሊ ክኸውን ይኽእል እዩ። ምስ ላዕለዋይ ስምዒታዊ ብስለትን ዓሚቕ ናይ ገዛእ ርእስኻ ፍልጠትን ዝተኣሳሰረ እዩ። እቲ ካልኣይ ዓይነት ግን ጭንቀት ዝመልኦ ምግራም ይበሃል። እዚ ድማ ብዘይ ዝኾነ መፍትሒ ኣብቲ ጸገም ጥራይ ተተታሒዝካ እትጭነቐሉ ጎዳኢ ኣገባብ እዩ። እዚ ዓይነት ኣተሓሳስባ እዚ ንሰብ ከቢድ ዋጋ ከም ዘኽፍል ይገብሮ። ጽቡቕ ድቃስ ክስእን፣ ውሳነ ንምሕላፍ ክሽገርን ብሰንኪ ምብዛሕ ትንተና ድማ ማሕበራዊ ፍርሒ ክሓድሮን ይገብር። እቲ ዝኸበደ ነገር ግን መብዛሕትኦም እቶም ዝጭነቑ ሰባት ኣብ መንጎ እዞም ክልተ ዓይነት ኣተሓሳስባታት ወትሩ ይመላለሱ። ሓንቲ ንእሽቶ ናይ ምስትንታን ህሞት ብዘይፍላጥ ናብ ከቢድ ናይ ጭንቀት ዓዘቕቲ ክትሰሓብ ትኽእል እያ። እቲ ሓሳብ ፍርያት ዘለዎ ስለ ዝመስል ድማ ካብ ጠቓሚ ምስትንታን ናብ ጎዳኢ ጭንቀት መዓስ ከም ዝተሳገርካ ንምፍላጥ ኣዝዩ ኣጸጋሚ ይኸውን። ክኢላታት ኣእምሮኣዊ ስነ ሓሳብ ነዚ ነገር እዚ ሓሶት ናይ ኣእምሮኣዊ ዕቤት ኢሎም ይጽውዕዎ። ኣእምሮኻ ገለ ነገር ዝፈትሕ ዘሎ ይመስሎ፣ ግን ሓቂ ንምዝራብ ኣብ ሓደ ዓንኬል እዩ ዝዘውር ዘሎ። ኣብዚ እዋን እዚ ድማ እዩ እቲ ዶፓሚን ዝበሃል ኬሚካል ኣብ ሓንጎልና ስርሑ ዝጅምር። ሓንጎልካ ጸገማት ክፈትሕ ከሎ፣ እኳ ድማ ብኣእምሮኻ ጥራይ እትፈጥሮም ጸገማት እውን እንተኾኑ፣ ውሑድ መጠን ዶፓሚን ይፍኑ። ስለዚ ሓደ ሓሳቢ ሰብ ንሓደ ትርኢት ብኹሉ ሸነኽ ክትንትኖ ምስ ርእሱ ክካታዕ እንከሎ፣ ሓንጎሉ ነቲ መስርሕ ምሕሳብ ጥራይ ከም ዓቢ ዓወት ወሲዱ ይሽልሞ። መፍትሒ ስለ ዝረኸበ ዘይኮነስ ብምሕሳቡ ጥራይ እዩ ዝሕጎስ። በዚ ምኽንያት እዚ እዩ ንሓደ ሰብ ምሕሳብ ደው ኣብሎ ምባል ብወገን ሳይንስ ፍጹም ዘይከኣል ዝኸውን። ምኽንያቱ ሓንጎል ብኬሚካላዊ መንገዲ ምሕሳብ ክቕጽል ድፍኢት ይግበረሉ እዩ። እምበኣር እዚ ልማድ እዚ ብዛዕባ መንነትካ እንታይ ይነግረና? መጽናዕትታት ዘርእይዎ ነገር ካብቲ ንስኻ እትጽበዮ ፍልይ ዝበለ ክኸውን ይኽእል እዩ። ኣብ 2013 ኣብ መጽሔት ሳይኮሎጂካል ሳይንስ ዝተሓተመ ጽሑፍ ከም ዝሕብሮ፣ እቶም ኣዝዮም ዝሓስቡ ሰባት ላዕለዋይ ደረጃ ናይ ሓልዮትን ተረድኦን ኣለዎም። እዚ ማለት ድማ ካልኦት ሰባት እንታይ ይሓስቡን እንታይ ከም ዝስምዖምን ቅድሚ እዋን ናይ ምርዳእ ብቕዓት እዩ። እዞም ሰባት እዚኦም ንኹሉ ማሕበራዊ ምንቅስቓሳት ብቐሊሉ ዘስተብህሉ፣ ቃላት ኣብ ልቢ ሰባት ከመይ ከም ዝዓርፉ ዝርድኡ፣ ከምኡ እውን ነቲ ዘይተባህለ ስምዒት ናይ ሓደ ከባቢ ቀልጢፎም ዘስተውዕሉ እዮም። እቲ ንኣእምሮኻ ዘድክም ዘሎ ናይ ምሕሳብ ሞተር ንዓኻ በሊሕን ተዓዛብን ዝገብረካ ሓይሊ እዩ። ግን ከኣ ብዘይ ፍታሕ ምዕዛብ ጥራይ ኣዝዩ ዘድክም እዩ። እዚ ድማ እዩ እቲ እዞም ሰባት ዝነብሩሉ ዘለዉ ውጥረት። ንኹሉ ይርእዩ፣ ኩሉ ዕድላት የስተንትኑ። እንተኾነ ግን ዝያዳ ብዝሓሰቡ ቁጽሪ እቲ ሓቂ ክበርሃሎም ኣዝዩ ይጽገሙ። ምኽንያቱ ሓደ ዘይከሓድ ሓቂ ኣሎ። ኣእምሮኻ ብምሕሳብ ጥራይ ንኹሉ ጸገማት ክፈትሖ ኣይክእልን እዩ። ገለ ነገራት ክስምዑኻ፣ ክትውስነሎም ወይ ክትሰዶም ወይ ድማ ክትሓድጎም ኣለካ እምበር ክትፈትሖም ጥራይ ኣይኮነን ዝግባእ። ክኢላታት ስነ ኣእምሮ ነዞም ወትሩ ዝጭነቑ ሰባት ክሕግዙ ከለዉ፣ ነቲ ሓሳባት ንምዕጻው ዘይኮነስ ምስቲ ሓሳባት ዘለዎም ርክብ ንምቕያር እዮም ዝሰርሑ። ንኣብነት ብመንገዲ ናይ ምቕባልን ተወፋይነትን ሕክምና ኣቢሎም ኣእምሮኣዊ ፈቐዶ ዝበሃል ሜላ ይምህሩ። እዚ ማለት ንሓሳባትካ ካብ ርሑቕ ኴንካ ምዕዛብ እምበር ምስኦም ዘይምውሃድ ማለት እዩ። እዚ ለውጢ እዚ ንእሽቶ እኳ እንተመሰለ ዓቢ ሓይሊ ዘለዎ እዩ። እዚ ኩነታት እዚ ሓደገኛ እዩ፣ ስለዚ ፍታሕ ክረኽበሉ ኣለኒ ካብ ምባል፣ ሓንጎለይ ኣብዚ ሰዓት እዚ ገለ ስግኣት ይፈጥር ኣሎ ናብ ምባል ትሰጋገር። እቲ ቀዳማይ ናብ ውሽጢ ዓዘቕቲ ይስሕበካ፣ እቲ ካልኣይ ግን ንእሽቶ ናይ ምርሓቕ ዕድል ይህበካ። እዚ ኩሉ ዘርእየና ነገር ካብቲ ውልቃዊ ስምዒት ንላዕሊ ዝኸይድ ዓቢ ትርጉም ከም ዘለዎ እዩ። ምብዛሕ ሓሳብ ናይ ስብእና ጉድለት ኣይኮነን፣ ናይ ድኻም ወይ ዘይምርግጋእ ምልክት እውን ኣይኮነን። ንሱ ብመሰረቱ ኣብቲ ዘይተረጋገጸ ዓለም ርእሱ ንምድሓን ወትሩ ንቑሕ ክኸውን ዝተምሃረ ንጡፍ ኣእምሮ እዩ። እቲ ቃልሲ እምበኣር ንምሕሳብ ደው ምባል ዘይኮነስ፣ ነቲ በላሕ ኣእምሮኻ ብትዕግስትን ብለውሃትን ሕጂ ኣብ ውሑስ ቦታ ከም ዘሎን ክዓርፍ ከም ዝኽእልን ምርዳእ እዩ። እቲ ዝዓበየ ሰብኣዊ ባህሪ ድማ እዚ እዩ። ኩላትና ብሰንኪ ዘይመረጽናዮም ሕሉፍ ፍጻሜታት ዝተቐረጹ ናይ ኣተሓሳስባ ልማዳት ንስከም ኢና። ነዞም ነገራት ምርዳእ ማለት ንታሪኽና ምድምሳስ ማለት ኣይኮነን፣ ግን ከኣ ኣብ ልዕሌና ዘለዎም ጽልዋ ክንቅንሶ ንኽእል ኢና። መብዛሕትኡ ግዜ ድማ እቲ ናይ ሓቀኛ ሰላም መበገሲ ካብዚ ምርዳእ እዩ ዝጅምር። እዛ ቪድዮ እንተፈቲኹማ ላይክ፣ ስድራ ናይዚ ቁም ነገር ቻነልና ተዘይኮይንኩም ድማ ሰብስክራይብ ብምግባር ኣባል ስድራ ቤትና ኩኑ። የቐንየለይ።